so grand. From the reaches heights to Tour de France, you conquer every land with courage and resilience. ሰላም ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው ዕለታዊ ዜና ስፖርት ሒዝና ልኩም ቀሪብና ኣለና ንምክትታልኩም ብኽብሪ ንዕድም። ኢንተር ማርሼ ሓድሽ ዲዛይን ማልያ 2025 ኣላልያ ኣብ ዙር ፈረንሳ 3 መድረኻት ተዓዋቲ ቀጠልያ ማልያ ናይቲ ዙርን ዝኾነ ቢንያም ግርማይ ምስ ሓድሽ ዲዛይን ማልያ ኢንተር ማርሼ ወንቲ ኣላልያ ካብታ ጋንታ ዜናታት ከየውፅና ኣብ ቻምፒዮን ኤርትራ 2024 ናይ ትሕቲ 23 ዓመት ተዓዋቲ ብሩር መዳልያ ዝኾነ ሙዓል ግርማይ ምስ ጋንትኡ ወንቲ ኒፖ ሩይዝ ዝነበሮ ውዕል ንሓደ ዓመት ሕዲሱ ወዲ 19 ዓመት ሙዓል ግርማይ ሓውን ሰራሕ ታሪክ ቢንያም ግርማይ ኮይኑ ኣብ ዝሓለፈ ዓመት ማልያ ናይዛ መጋቢ ጋንታ ኢንተር ማርሼ ዝኾነት ኮንቲኔንታል ጋንታ ተሰሊፉ ኣብ ዘካየደ ውዳድ ድሙቕ ውፅኢታት ዘመዝገበ ተቐዳዳማ እዩ። ዋንትሬይዝ ቴክኖርድ ሓደ ካብ መዋልያ ትካል ቴክኖርድ ብትካል ኒፖ ስለዝተተክአ ኣብ ዓመት ውድድር 2025 ካብ ዋንትሬይዝ ቴክኖርድ ናብ ዋንቲ ኒፖ ሬይዝ ተሰይማ ክትወዳደር እያ። ሮማ ኣንጻር ላዚዮ ኣብ ዓለምና ካብ ዝርከቡ ደርብታት ብጥንታውነት ብዕቤቱን ዝፍለጥ ደርቢ ዲ ካፒታሎ ወይ ድማ ደርቢ ሮም ትማልያ ኣብ መንጎ ዘን ክልተ ክለባት ዓብ ግጥም ተኻይድ ነይሩ። ክለብ ሮማ ድማ ኣብ ልዕሊ ክለብ ላዚዮ ዓወታ መዝጊባ ኣብ ስታዲየም ኦሎምፒኮስ ዝተገብረ ፀወታ ክልቲአን ክለባት ኣብ ቀዳማይ ዕብረ ፀወታ ፔሌግሪንን ሳይሎሜከርስን ብዘቕፀሮን ሾታት ድማ 2-0 ተዓዊታ። በዚ መሰረት ጋንታ ሮማ ዓወት ብምዝገባ ብ23 ነጥቢ ኣብ 10ይ ደረጃ ክትቅመጥ ከላ ላዚዮ ድማ ብ35 ነጥቢ ኣብ 4ይ ደረጃ ትርከብ። 20 ሚልዮን መቅራብ ፀርፊ እዩ ጋሪ ኔቪል እንግሊዛዊ ተጻዋታይ ማንቸስተር ዩናይትድ ነበር። ጋሪ ኔቪል ሪያል ማድሪድ ንኣልቦን ንምዕዳግ 20 ሚልዮን ፓውንድ ዘቕርበቶ ዕድመ ንሊቨርፑል ፀርፊ ክብል ገሊጹ። ሪያል ማድሪድ ኩሉ ግዜ ዝድለየቶ ክትረክብ ትኽእል ኢላ ተሓስብ፣ ሊቨርፑል ግን ዓባይ ክለብ እያ ክብል ጋሪ ኔቪል ገሊጹ። ጋሪ ኔቪል ወሲኹ ሊቨርፑል ንኣሌክሳንደር ኣርኖልድ ኣብ ወርሒ ጥሪ ብ20 ሚልዮን ዩሮ ክትሸጦ ኣይትደልን እያ፣ እቲ ዘቀረበሎም ገንዘብ ንዓቶም ፀርፊ ኢሉ። ኣሰልጣን ሊቨርፑል ኣርነ ስሎት ማለ ኣርኖልድ ብቕዓቱ ዝቐነሰሉ ብሰንኪ ፀቕጢ ትሕቶ ምስጋር ሪያል ማድሪድ ከምዘይኮነ ገሊጹ። ካብ 10 ሰባት ቶም 9 ኣርኖልድ ብቕዓቱ ዝቐነሰሉ ብሰንኪ ፀቕጢ ጠለባት ሪያል ማድሪድ ዝመስሎ እኳ እንተኾነ ምስ ዳሎትን ፈርናንደዝን ስለዝተጋጠመ ይብል ተሰልጣኒ። ስዋረዝ ንሓደ ሰብ ነብሱ ንከየጥፍእ ሓጊዝዎ። ኡራጓያዊ ተጻዋታይ ሉዊስ ስዋረዝ ኣብ ኡራጓይ ነብሱ ክቐትል ዘቐረበ ሰባት ተሓሳስቡ ከም ዘቕይር ሓጊዝዎ። እቲ ሰብ 6 ሜትሮ ቁመት ዘለዎ ገረብ ደይቡ ነብሱ ክቐትል ምዃኑ የፈራርሕ ከም ዝነበረ ይግለጽ። ሉዊስ ስዋረዝ ምስቲ ኣብቲ ቦታ ዝነበረ ሰብኣይ ብምዝራብን ሓሳቡ ክቕይር ብምግባርን ንኽወርድ ከም ዝሓገዞ ይንገር። ኣብታ ሃገር ንዕረፍቲ ናብ ስድርኡ ዝኸደ ስዋረዝ ብእግሩ እናተጓዓዘ እንከሎ ፖሊስ ነቲ ሰብኣይ ከድሕንዎ ክፈትኑ ከለዉ ስዋረዝ ነቲ ጉዳይ ብምዕዛብ ኣብ መንጎ ብምእታው ነቲ ሰብ ሓሳብ ከም ዘቕይር ገይረ ህይወቱ ከድሕኖ ክኢሉ። ኣንሄ ፖስተኮግሉ ኣብ ቶተንሃም ኣሰልጣኒ ክለብ ሰሜን ለንደን ቶተንሃም ዝኾነ አንሄ ፖስተኮግሉ ኣብታ ክለብ ዘለዎ ሓላፍነት ከም ዘየስግእ ገሊጹ። ኣሰልጣኒ አንሄ ፖስተኮግሉ ምስ ቶተንሃም ክንፈላለ ከም ዝኽእል ይዝረብ ስለ ዝነበረ ዘኣትሌቲክ ኣብ ጽሑፋት ኣስፊራ። ዴቪድ ኦርንስታይን ኣሰልጣኒ አንሄ ፖስተኮግሉ ካብ ሓላፍነት ጋንታ 100% ከም ዘየስቆ ይሕብር። ሓለፍቲ ቶተንሃም ነቲ ብኣሰልጣኒ አንሄ ፖስተኮግሉ ዝጀመሮ ውጥን ንምዕዋት ኣብ ጎኖም ክኾኑ ምዃኖም ተገሊጹ። መሐመድ ሰላሕ ክንደይ ሓቲቱ ግብጻዊ ተጻዋታይ መሐመድ ሰላሕ ኣብ ሊቨርፑል ዝነበሮ ውዕል ንምንዋሕ ገና ስለዘይሳምዐ ኣብታ ክለብ ናይ መወዳእታ ዓመት ምዃኑ ምግላጹ ዝዝከር እዩ። መሐመድ ሰላሕ ሊቨርፑል ንሰሙን 400,000 ፓውንድ ደሞዝ ክትቦ ሓቲቱ ክብል ነበር ተጻዋታይ ክራይት ጋንታ እንግሊዝ ጋሪ ኔቪል ገሊጹ። ሰላሕ ንሊቨርፑል ብድምር 60 ሚልዮን ዩሮ ዝዋግኡ ናይ 3 ዓመት ውዕል ክትቦ ሓቲትዋ ከም ዘሎ ይግለጽ። ሰላሕ ኣብ ሰሙን 400,000 ይግቦ እዩ። መተካእታ ንምፍራም ድማ ክሳብ 70 ሚልዮን ዝውርን ደሞዝ ነየለካ ክብል ጋሪ ኔቪል ገሊጹ። ቪኒሲዮስ ዝኾነ ፍጹም ቅላዕ ኣይሰሓትን። ካብቶም 3 ፍጹም ቅላዕ ዛሂሮም ተጻወትቲ ሪያል ማድሪድ ኣብ ዓመት ስፖርት ብራዚላዊ ናይ ክንፈት ከዓይ ቪኒሲየስ ጁኒየር ፍጹም ቅላዕ ኣይሰሓትን። ቪኒሲየስ ጁኒየር ኣብዚ ዓመት ኣብ ሪያል ማድሪድ ዝረኸበን 7 ፍጹም ቅልዓት ናብ ኩለን ሸቶ ቀይርወን። ብኣንጻሩ ክሊያን ምባፔ ካብ ዝረኸቡ ዕድላት ናፃ ቅልዓት 60 ሚእታዊት ናብ ሸቶ ከም ዝቐይረ ይፍለጥ። ካልእ ተጻዋታይ ጁድ ቤሊንግሃም ኣብዚ ዓመት ካብ ፍጹም ቅልዓት እታ ክለብ 50 ሚእታዊት ናይ ሸቶ ቀይሩ። ማርቲነዝ ኣተሓሳስባ ናዩ ተቐይሩ። ኣብ ናይ ምሸት ፀወታ ንማንቸስተር ዩናይትድ ሸቶ ዘመዝገበ ኣርጀንቲናዊ ተኸላኻላይ ሳንድሮ ማርቲነዝ ጋንትኡ ንፀወታ ኣንጻር ሊቨርፑል ብስነ ልቦና ድልዋት ከም ዝነበረ ገሊጹ። ማርቲነዝ እቲ ሓቂ ንዓወትና ናብ ኣንፊልድ መፂና ዝበለ ማርቲነዝ ዕድል ኣይገበርና ነበር ክንስዕር ይግባአና ነይሩ እዩ፣ ግና እቲ ካባና ዝሕተት ዘበለ ኩሉ ነገር ጌርና ኢና ኢሉ። ማርቲነዝ ኣተሓሳስባና እዩ ተቐይሩ። ኣብ ናይ ምሸት ፀወታ ማንቸስተር ዩናይትድ ሸቶ ዘመዝገበ ሊሳንድሮ ማርቲነዝ ጋንትኡ ንፀወታ ሊቨርፑል ብኣምራዊ ምድላው ከም ዘለዋ ገሊጹ። ማርቲነዝ እቲ ሓቂ ግን ንዓወትና ናብ ኣንፊልድ መፂና ኢሉ። ማንቸስተር ዩናይትድ ኣብ ፀወታ ሊቨርፑል እንታይ ቄራን ዝብል ሕቶ ማርቲነዝ ኣተሓሳስባ ብምባል መልሲ ሂቡ። እቲ ካልእ ኣርጀንቲናዊ ማክ ኣሊስተር ማርቲነዝ ብዙሕ ሾታት ኣይመዝግብን እዩ፣ ኣንጻርናዮ ኣመዝጊቡ ሓጎስ ይምንየሉ ኢሉ። ማክ ኣሊስተር ወሲኹ ሕልሙ ክሳብ 2025 ፕሪምየር ሊግን ቻምፒዮን ሊግን ምዕዋት ምዃኑ ገሊጹ።
ኣብ ቀረባ ግዜ ክምለስ ሮፋና ተኸላኸላይ ብሉጽ ዊስሊ ሮፋና ሰልጣኒ ኢንዞ ማሬስካ ብሰንኪ ማህረምትን ዓመተ ስፖርት ካብ ጾታ ወጻኢ እዩ ብምባሉ ጌጋ ምዃኑ ገሊጹ። ዊስሊ ሮፋና ኣብ ማሕበራዊ መራኸቢታት ገጹ ሓቂ ኣይኮነን ካብ ውድድር ኣይወጻእኩን ኢሉ እቲ ጸወታይ ኣሰልጣኒ ኢንዞ ማሬስካ ንምንታይ ከም ዝግብር ከም ዘለየ ኣይፈልጥን ድሕሪ 4 ክሳብ 6 ሰሙን ግን ናብ ሜዳ ክምለስ ኢሉ። ፓትሪክ ክላይቨርት ኣሰልጣኒ ኮይኑ ክሽየም እዩ። ታሪኻዊ ተጻዋታይ ባርሴሎና ኒውካስል ነበር ፓትሪክ ክላይቨርት ንሃገራዊት ጋንታ ኢንዶኔዥያ ክመርሕ ከም ዝሰምዐ ይግለጽ። ወዲ 48 ዓመት ፓትሪክ ክላይቨርት ንሃገራዊት ጋንታ ኢንዶኔዥያ ን2 ዓመት ከሰልጥን ከም ዝፈረመ ይግለጽ። ሃገራዊት ጋንታ ኢንዶኔዥያ ኣብ ታሪኻ ንፈለም እዋን ኣብ ዋንጫ ዓለም 2026 ንምስጣፍ ዝዓለመ ኣሰልጣኒ ፓትሪክ ክላይቨርት ከም ሸመት ይግለጽ። ኣብ ወርሓዊ ደረጃ ፊፋ መበል 127 ደረጃ ዝሓዘት ሃገራዊት ጋንታ ኢንዶኔዥያ መጻረዪ ዋንጫ ዓለም ጽቡቕ ምንቅስቓሳት ተበግሶ ተካይድ ኣላ። ኣብ ምድባ ድማ ኣብ ሳልሳይ ደረጃ ተቐሚጣ ትርከብ። ፌዴሪኮ ኬሳ ኣብ ሊቨርፑል ክቕጽል እዩ። ኢጣልያዊ ጥቃዓይ ፌዴሪኮ ኬሳ ንዝተረፈ ዓመተ ስፖርት ኣብ ሊቨርፑል ክጸንሕ ምዃኑ ወኪሉ ረጋጊጹ። እቲ ተጻዋታይ ቀጺሉ ናብ ናፖሊ ከም ዘምርሕ እኳ እንተተባህለ ምስ ናፖሊ ዘካየድናዮ ዝርርብ የለን ሊቨርፑል ክትሸጦ ሓሳብ የብላን ክብል እቲ ወኪል ገሊጹ። ዝሓለፈ ክረማት ናብ ሊቨርፑል ዝተጸንበረ ፌዴሪኮ ኬሳ ኣብታ ክለብ ክጻወት ብዙሕ ዕድላት ብዘይምርካቡ ካብታ ክለብ ክወጽእ ከም ዝኽእል ዘኣትሌቲካ ጽሑፋት ሓቢራ። ዜናታት ምስጋር ተጻወቲ ቤን ጓድፍሬ ካብ ኣትላንታ ብልቃሕ ናብ ኢፕስዊች ኣምሪሑ። ምንጪ ኦፊሻል ኢፕስዊች ታውን ኣብ ክረምቲ ጋንታ ሊቨርፑል ምስ እንግሊዛዊ ተጻዋታይ ትሬንት ኣሌክሳንደር ኣርኖልድ እንተተፈላለየ ኢማን መስመር ተኸላኻላይ ጋንታ ባርሴሎና ጁልየስ ኩንዴ ኣብ ራዳር ኣትዩሎ። ምንጪ ኢኤል ናሽናል ኔዘርላንዳዊ ጥቃዓይ ክለብ ማንቸስተር ዩናይትድ ጆሹዋ ዘርኬዚ ኣብ ማንቸስተር ዩናይትድ ሕጉስ ከም ዘይኮነ ተሓቢሩ። ብተወሳኺ ጁቬንቱስ ሓዊስካ ካልኦት ብርኪ ዝበራ ክለባት ጣልያን ጆሹዋ ዘርኬዚ ብልቃሕ ይኹን ብቋሚ ዝውውር ክወስድኦ ድሌት ኣለዎን። ምንጪ ጋዜቴ ዴሎ ስፖርት ክለብ ኣርሰናል ብዙሕ ተስፋ ዝገበረትሉን ኣብ ቀረባ መጻኢ ጋንታ ዓቢ ጥቕሚ ክህበና ይኽእል ኢላ ዝኣመነትሉ ተጻዋታይ ኣካዳሚኣ ኣይደን ሄበን ዕላዊ ውዕል ክተቕርበሉ ምዃና ተሓቢሩ። ምንጪ ኢቭኒንግ ስታንዳርድ ፈረንሳዊት ክለብ ፓሪስ ሴን ጀርመን ኣብ ልዕሊ ኮኸብ ተጻዋታይ ክለብ ቸልሲ ኮል ፓልመር ዓብሌት ከም ዝረኣያትን 200 ሚልዮን ፓውንድ ክትቀርብ ከም ዝሓሰበትን ተገሊጹ። ምንጪ ኢኤል ናሽናል ተጻዋታይ ጋንታ ኣርሰናል ኬራን ቴሪኒ ናብ ክለቡ ነበር ሰልቲክ ክምለስ ድሌት ስለዘለዎ ካብ ጋንታ ዌስትሃም ዝመጹ ሕቶ ዝውውር ከም ዘይተቐበለ ተገሊጹ። ክለብ ሰልቲክ ምስ ኣርሰናል ኣብ ድርድር ትርከብ ክትከውን ከላ ቴሪኒ እውን ኣብቲ ዝውውር ዓቢ ተስፋ ሒዙ ይርከብ። እቲ ተጻዋታይ ኣብ ክረምቲ ውዕሉ ስለዘዛዝም ጋንታ ኣርሰናል ቴሪኒ ምሻት ቅርብትያ። ምንጪ ቲቢኣር ፉትቦል ወዲ 21 ዓመት ተጻዋታይ ጋንታ ቸልሲ ሬናቶ ቬጋ ኣብ ራዳር ናፖሊ ጁቬንቱስ ከም ዝኣተወ ተገሊጹ። ኣሰልጣኒ ኢንዞ ማሬስካ ተጻዋታይ ሬናቶ ቬጋ ኣብ ህንጸት ቸልሲ ጥቕሚ ከም ዘለዎ እምነት ወላ እንተለዎ ሬናቶ ቬጋ ግን ተወሳኺ ናይ ምጽዋት ደቂቕ ይደሊ ኣሎ። ምንጪ ኒኮ ሽራ ኢታን ንዋነሪ ንሰሙናት ካብ ሜዳ ክርሕቕ እዩ። ተጻዋታይ ክለብ ሰሜን ለንደን ኣርሰናል ኢታን ንዋነሪ ብሰንኪ ማረምቲ ጨዋታታት ሰሙናት ካብ ጸወታ ክእለ ምዃኑ ኣሰልጣኒ ሚኬል ኣርቴታ ረጋጊጹ። ቅድሚ ሒደት መዓልትታት ኣርሰናል ኣንጻር ብራይተን ኣብ ዘካየደሉ ጸወታ እዚ ተጻዋታይ ኣብ ዕረፍቲ ብሰንኪ መስፈር ተቐይሩ ምውጽኡ ዝዝከር እዩ። ኣሰልጣኒ ሚኬል ኣርቴታ እቲ ዘሕዝን ግን ንዋነሪ ማረምቲ ስለዘጋጥሞ ብሰንኪ ማረምቲ ጨዋታታት ሰሙናት ካብ ጸወታ ክእለ እዩ ኢሉ። ቸልሲ ተኸላኻላይ ከተፈርም ትደሊ። ክለብ ምዕራብ ለንደን ቸልሲ ኣብቲ ዝተኸፍተ መስኮት ምስጋር ተጻወቲ ናይ ድሕሪት መስመር ከተሓይል ከም ትደሊ ተገሊጹ። ነዚ ስዒቡ ንጉዳያት ዝውውር ዝከታተል ፋብሪዚዮ ሮማኖ ቸልሲ ኣብ ዝውውር ተኸላኻላይ ንምፍራም ተሓስብ ከም ዘላ ጸብጺቡ። ተጻዋታይ ክሪስታል ፓላስ ማርክ ጉሂ ቸልሲ ከተፈርሞ ከም ትደሊ ብቐዳም ዘይጥቀስ ምዃኑ ይግለጽ። ክለብ ቸልሲ ብተወሳኺ ንትሬቮ ቻሎባ ናብታ ጋንታ ንምምላስ ክትሓስበሉ ምዃና ይግለጽ። ጄምስ ሮድሪጌዝ ምስ ራዮ ቫልካኖ ተፈላልዩ። ኮሎምቢያዊ ካፋሪ ጄምስ ሮድሪጌዝ ምስ ስፓኛዊት ክለብ ላሊጋ ራዮ ቫልካኖ ዝነበረ ውዕል ከቋርጽ ወሲኑ። ወዲ 33 ዓመት ካፋሪ ጄምስ ሮድሪጌዝ ቅድሚ 5 ወርሕ ብናይ 1 ዓመት ውዕል ናብ ራዮ ቫልካኖ ተጸምቢሩ። እታ ክለብ ብሰንኪ ስፖርታዊነት ፋይናንሳዊ ምክንያት ምስ ተጻዋታይ ክትፈላለ ከም ዝወሰነት ኣፍሊጣ። ጄምስ ሮድሪጌዝ ምስ ራዮ ቫልካኖ ኣብ ኩሉ ውድድራት ኣብ 7 ጸወታታት ጥራሕ ተሳቲፉ። ብዙሓት ክለባት ነዚ ኮሎምቢያዊ ተጻዋታይ ጄምስ ሮድሪጌዝ ብነጻ ዝውውር ከፈርምኦ ከም ዝሓተታ ዘኣትሌቲካ ጽሑፋታ ገሊጻ። ካይ ሃቨርትስ ንጸወታ ኣርሰናል ኒውካስል ክርክብ ድዩ? ጀርመናዊ ጥቃዒ ኣርሰናል ካይ ሃቨርትስ ጽባሕ ኣብ ጸወታ ኣንጻር ኒውካስል ዩናይትድ ክጻወት ተኽእሎ ከም ዘሎ ኣሰልጣኒ ሚኬል ኣርቴታ ገሊጹ። እቲ ሰልጣኒ ሃቨርትስ ናብ ጸወታ ክበጽሕ ተስፋ ገብር ክብል ግን ክበጽሕ ኣይክእልኒ። ሃቨርትስ ኣብ ሜዳ እንተዘይተመሊሱ ጋነር ጽባሕ ኣብ ዝካየድ ጸወታ ኣንጻር ኒውካስል ብዘይ ናይ የማን መስመር ኣማራጭታት ቡካዮ ሳካ ንዋነሪን ሃቨርትስን ክተተርፍያ። ኩነታት መስፈርቲ ኣርሰናል ከመይ ይመስል? ጽባሕ ጋነርስ ኣንጻር ኒውካስል ዩናይትድ ክትገጥምያ ቡካዮ ሳካን ራሂም ስተርሊንግ ኢታን ንዋነሪ ቶሚያሱን ቤን ዋይት መስፈርቲ ድሕሪ ምክሳሩ ናይ ሃቨርትስ ናይ ምጽዋት ዕድሉ ግን ኣብ ሕቶ ምልክት ኣትዩሎ።
ወልቭስ ሓደ ተጻዋታይ ንምፍራም ተሰማሚዓ ክለብ ፕሪምየር ሊግ ወልቭስ ተኸላኻላይ ሬሚስ አማኑኤል አግባዶ መፍራም ኣብ ስምዕ በፂሓ ክለብ ወልቭስ ነቲ ተጻዋታይ ብ18 ሚልዮን ዩሮ ተወሳኺ 2 ሚልዮን ዩሮ ናይ ምስጋር ክፍሊት ንምፍራም ኣብ ስምዕ በፂሓ ኣላ። ዝወዲ 27 ዓመት ተኸላኻላይ አማኑኤል አግባዶ ብናይ 4 ዓመት ውዕል ናብ ወልቭስ ንምፅምባር ኣብ ናይ መወዳእታ መድረኽ ከም ዘሎ ዘኣትሌቲክ ሓቢሩ። ዝኸበርኩም ተኸታተልትና ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ፅናሕኩም እዩ። ኣብዚ ቅፅል ምክትታልኩም ኣይተቋርፁ ካልእ እውን ስለ ዘሎ እተን 4 ሕግታት ሼር፣ ላይክ፣ ኮሜንት፣ ሳብስክራይብ ኣይስለልዎን ወድሓንኩም። አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ